ክቡራት ሰማዕትና፣ ናይ ሎሚ ሰኑይ ንግሆ ምሉእ ትሕዝቶ ዜና እንሆ። ንምክትታልኩም ብኽብሪ ዝዕድም ዳናይት ተስፋዝጌ። ብቐዳምነት ኣርእስተ ዜና። ኣብ ንኡስ ዞባ ዓዲ ቀይሕ ገምጋም ገስጋስ ትምህርቲ ተኻይዱ። ኣብ ዞባ ዓንሰባ ኣፍልጦ ሕብረተሰብ ኣብ ሕማማት ንፍዮ ንሩቤላን ንምብራኽ ኣስተምህሮ ተወዲቡ። ኣብ ንኡስ ዞባ ቀሮራ ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣብ ካሊፎርንያ ባርዕ መሮር ከቢድ ሰብኣውን ንዋታውን ክሳራታት የውርድ ኣሎ። ጣሊባን ወተሃደራዊ መዓስከር ኣፍጋኒስታን ከም ዝደምሰሰ ተገሊጹ። ዝርዝራት ዜና። ኣብ ንኡስ ዞባ ዓዲ ቀይሕ መጻኢና ብትምህርቲ ነውሕስ ብዝብል ቴማ ንምሕያል ጻዕሪ መምህራንን ውጽኢት ተምሃሮን ዝሕግዝ ከምኡውን ኩነታት ኣብያተ ትምህርቲ ዝፍትሽ ገምጋም ተኻይዱ። ኣብቲ ርእሰ መምህራን፣ ሱፐርቫይዘራት፣ ሓለፍቲ ኣብያተ ጽሕፈት ሚኒስትርታት፣ ኣመሓደርቲ 21 ምምሕዳራት ከባብን ካልኦት መሻርኽትን ዝተረኽብዎ ኣኼባ፣ ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ዓዲ ቀይሕ መምህር ዑመረዲን መሓመድ፣ ኣብ ዝሓለፈ 5 ዓመታት ዝነበረ ኩነታት ተምሃሮ፣ መምህራንን ኣብያተ ትምህርትን ዘብርህ ጸብጻብ ኣቕሪቡ። መምህር ዑመረዲን ኣብ መብርሂኡ፣ ካብ 2014 ተሳታፍነት ተምሃሮ ከምቲ ዝድለ ከም ዘይኮነ፣ ጠንቁ ድማ ምቁራጽ፣ ትምህርትኻ ብግቡእ ዘይምክትታል፣ ትሑት ተገዳስነትን ድኹም ምክትታል ወለድን መምህራንን ከም ዘጠቓልል ገሊጹ። ኣብቲ ርክብ ተገዳስነት ተምሃሮ ኣብ ትምህርቲ ክብ ንምባል ብዛዕባ ክግበር ዘለዎ፣ ኣብ ምድልዳል ስሉሳዊ ዝምድና ተምሃሮ፣ ወለድን መምህራንን፣ ከምኡውን ምብራኽ ውጽኢት ተምሃሮ ዘተኮረ መዛተዪ ነጥብታት ቀሪቡን ብዕምቆት ተዘትዩሉን። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ መሰረታዊ ትምህርቲ መምህር ተወልደ ኣብርሃም ብጊድኡ፣ ትምህርቲ መሰረት ውልቃዊ፣ ኮማውን ሃገራውን ዕቤት ስለ ዝኾነ፣ ንቑሕ ሱታፌ ዜጋታት ንምርግጋጽ ኣብ ትምህርቲ ዝግበር ኩሉ መዳያዊ ወፍሪ ክዓቢ ከም ዝግባእ ኣስሚሩሉ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብተ ተስፋዝጊ ድማ፣ ዝነበሩ ድኽመታት ብምልላይ ደረጃ ተምሃሮ ንምብራኽ፣ ኣመሓደርቲ ከባቢ ቀጻሊ ጎስጓስ ከካይዱ፣ ኮሚተ ወለዲ ድማ ኣብ ሰሰለስተ ወርሒ ገምጋም ብምግባር፣ ኩነታት ተምሃሮ ክትከታተልን ብድሆታት ኣለልያ ኣብ ምእላዩ ክትነጥፍን ኣዘኻኺሩ። ኣብ ንኡስ ዞባ ዓዲ ቀይሕ ካብ መዋእለ ህጻናት ክሳብ ካልኣይ ደረጃ ዝዝርግሓ 44 ትካላት ትምህርቲ ኣለዋ። ጨንፈር ሚኒስትሪ ጥዕና ዞባ ዓንሰባ ንቕሓት ኩሉ ቀጻላታት ሕብረተሰብ ኣብ ሕማማት ንፍዮን ሩቤላን ንምብራኽ ኣስተምህሮ ወዲቡ። ኣብቲ ኣመሓደርቲ ከባቢ፣ መራሕቲ ጉጅለታት ህግደፍን ማሕበራትን፣ መራሕቲ ሃይማኖትን ዓበይቲ ዓድን ዝተሳተፍዎ ብ7 ሕዳር ኣብ ከተማ ከረን ዝተዋህበ ኣስተምህሮ፣ ሓላፊ ኣሃዱ ስድራ ቤታት ኮምን ጥዕናን ዞባ ዓንሰባ ኣቶ ቢንያም ፍስሓጼን፣ ሕማም ሩቤላ ብቫይረስ ዝመሓላለፍ ቀንዲ ንህጻናት ዘጥቅዕ ስንክልናን ሞትን ዘስዕብ ተላባዒ ሕማም ምዃኑ ጠቒሱ፣ ኩሉ ሕብረተሰብ ጉድኣቱ ተረዲኡ ደቁ ብግቡእ ክከታተልን ክኽትብን ኣዘኻኺሩ። ኣቶ ቢንያም፣ ሕማም ሩቤላ ኣብ ህጻናትን ነፍሰ ጾራትን ዘኸትሎ ሳዕቤናት፣ ዝተሓላለኸ ጸገማት ልቢ፣ ዝሕታለ ምዕባለ ኣእምሮ፣ ዑረትን ምጽማምን፣ ዘይንቡር ምዕባለ ኣዕጽምቲ፣ ምጉዳእ ጸላም ከብድን ላልሽን፣ ምንጻል ጥንስን መድመይትን፣ ምግልጋል ምዉት ዕሸልን ምዃኑ ኣረዲኡ። ንሕማም ንፍዮን ሩቤላን ዝወሃብ ክታበት ካብ 6 ወርሒ ክሳብ 15 ዓመት ዝዕድሚኦም ቆልዑ ምዃኑ ጠቒሱ ድማ፣ ጂኦግራፊያዊ ኣቀማምጣ መሬት ዞባ ኣብ ግምት ብምእታው፣ ካብ 15 ሕዳር ኣብ ኩለን ትካላት ጥዕናን ኣብያተ ትምህርትን ክታበት ክጅመር ምዃኑ፣ ኣብ ከተማታትን ሓውሲ ከተማታትን ከኣ ካብ 21 ክሳብ 30 ሕዳር ክካየድ ምዃኑ ኣፍሊጡ። ጨንፈር ሚኒስትሪ ጥዕና ዝካየድ ወፍሪ ክታበት ንምዕዋት፣ ኩሉ ምቅርራባት ኣጻፊፉ ዓቕሚ ሰቡ ወዲቡ፣ 95 ሚእታዊ ሸፈነ ክታበት ከካይድ ድሉው ምህላዉ ዝሓበረ ሓላፊ ጎስጓስን ሓበሬታ ጨንፈር ሚኒስትሪ ጥዕና ዞባ ዓንሰባ ኣቶ ተስፋኣለም ምስግና፣ ኣብቲ ዝካየድ ወፍሪ ክታበት መላእ ሕብረተሰብ ተሳትፎ ከሐይል ተላብዩ። ኣብ መወዳእታ ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት፣ ህዝቢ መሓውር ጨንፈር ሚኒስትሪ ጥዕና ኮይኑ ውጽኢታዊ ምትሕብባር ክገብር ጸዊዑ። ኣብ 11 ምምሕዳራት ከባቢ ንዞባ ቀሮራ ናይ ስራሕ ግዜኦም ንዘእከሉ ንምትካእ ዝተመርጹ ሓደስቲ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ኣሚኑ ንዝመረጾም ህዝቢ ብትግሃትን ተወፋይነትን ከገልግልዎ ቃል ኣትዮም። ንሳቶም ነዚ ዝገለጹ ኣብ መዛዘሚ እቲ በብምምሕዳር ከባቢኡ ካብ 5 ክሳብ 22 ጥቅምቲ ዝተኻየደ ምርጫታት እዩ። ኣመሓዳሪ ንኡስ ዞባ ቀሮራ ኣቶ ሳልሕ መሕሙድ ኣብ ዘስምዖ ቃል፣ ዝተመርጹ ኣመሓደርትን ኣካየድቲ ስራሕን ንስርሖም ቀዳምነት ብምሃብ ንህዝቦም ብቕንዕና ከመሓድሩን መደባት ልምዓት ንምዕዋት መሪሕ ተራ ክጻወቱን ኣዘኻኺሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብዚ ሳልስቲ እዚ ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ብዝተኸስተ ባርዕ መሮር ናይ ዝሞቱ ሰባት ቁጽሪ ናይ 25 ክብ ከም ዝበለ ተገሊጹ። በዚ ገና መግትኢ ዘይተረኽቡ ሓደጋ ብውሕዱ 7,000 ኣባይቲ ክህመኹ እንከሎ፣ ልዕሊ ርብዒ ሚልዮን ነበርቲ ከም እተመዛበሉ ጸብጻባት ሓቢሮም። ዓሰርተታት ኣሽሓት ሄክታር ጫካ ከም እተቓጸለ ዝሕብሩ ሰብ መዚ ኣሜሪካ፣ ሰብኣውን ንዋታውን ክሳራታት ብተዓጻጻፊ ክውስኽ ከም ዝኽእል ስግኣቶም ገሊጾም ኣለዉ። ጠንቂ እዚ ኣብ ሰፊሕ ከባቢታት ካሊፎርኒያ ተኸሲቱ ዘሎ ባርዕ ዛጊት ኣይተነጸረን። እንተኾነ ግን ፕረሲደንት ዶናልድ ትራምፕ ድኹም ምሕደራ ዓቃቢ ኣግራብ ዘስዓቦ ምዃኑ ሓቢሩ ኣሎ። ነቲ ባርዕ ንምግታእ ብሄሊኮፕተራትን መካይንን ዝተሰነዩ ኣሽሓት ኣባላት መጥፋእቲ ሓዊ ተዋፊሮም ኣለዉ። ሽበራዊ ጉጅለ ጣሊባን ትማሊ 11 ሕዳር ኣብ ኣውራጃ ባቕላን ንዝርከብ ወተሃደራዊ መዓስከር ኣፍጋኒስታን ከም ዝደምሰሰ ካብቲ ከባቢ ዝተፈነወ ዜና ኣረዲኡ። በቲ መጥቃዕቲ 12 ኣባላት ጸጥታ ናይታ ሃገር ዝርከብዎም ብውሕዱ 16 ሰባት ከም እተቐትሉን ሓያሎ ከም ዝቖሰሉን ሰብ መዚ ኣፍጋኒስታን ሓቢሮም። እቲ መጥቃዕቲ ወተሃደራዊ ቅልውላው ኣፍጋኒስታን ብሰላም ንምዕራፍ ጻዕርታት ኣብ ዝካየደሉ ዘሎ እዋን ይፍጸም ብምህላው ክዓናቕፎ ከም ዝኽእል ናይ ቀረባ ተዓዘብቲ ይገልጹ። ጣሊባን ኣብ ልዕሊ መዓስከራትን ነቑጣታት ጸጥታን ኣፍጋኒስታን ዘካይዶ መጥቃዕትታት እናሓየለ ይመጽእ ከም ዘሎ ጸብጻባት የረድኡ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባ ዓዲ ቀይሕ ገምጋም ገስጋስ ትምህርቲ ተኻይዱ። ኣብ ዞባ ዓንሰባ ኣፍልጦ ሕብረተሰብ ኣብ ሕማማት ንፍዮን ሩቤላን ንምብራኽ ኣስተምህሮ ተወዲቡ። ኣብ ንኡስ ዞባ ቀሮራ ምርጫ ኣመሓደርቲ ከባብን ኣካየድቲ ስራሕን ተኻይዱ። ኣብ ካሊፎርኒያ ባርዕ መሮር ከቢድ ሰብኣውን ንዋታውን ክሳራታት የውርድ ኣሎ። ጣሊባን ወተሃደራዊ መዓስከር ኣፍጋኒስታን ከም ዝደምሰሰ ተገሊጹ። ዜና ኣብዚ ይፍጸም።